كلهم مقالست بريزيدنت إساياس كندز يلو الكايمت أيمت خندنا السب ناتو أدمجين ده تاو كندا مسيح يسمو غنينو زني أدوناي دلو مريم بالد سيفل جابير جار مالك مرجلم بال مريم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ ናይ ዲና ናይ ቅድስት ድንግል ማርያም ናይ ሓደራ ደቂ ናይ ኩሎም ቅዱሳን ፈተውቲ ናይዚ ቻናል ተኸታተልቲ ኣብ መላእ ዓለም ዘለና ናይ እግዚአብሔር ሰላም ይብዛሕና። ከም እግዚአብሔር ፈቃድ ድማ እንሪኦ ሕጂ ኣብ መጀመርያ ከምቲ ዝረኣናዮ ኣብቲ ኢንትሮ ብዛዕባ ናይ ኣባ ሰላማ ኣባ ሰረቀ ብርሃን ዝተናገርዎ ክሪኢና እዚ ድማ ኣብ ጉዳይ ቤተክርስትያን ትኩረት ብምግባር ማለት እዩ። ስለዚ ብሰንኪ ኣባ ሰላማ ወይ ድማ ኣባ ሰረቀ ብርሃን ምእመን ናባይ ገፅ ይኸድ ኣሎ። ጉዳይ ቤተክርስትያንና ኣብ ምንታይ ደረጃ እያ? ንምንታይ እዩ ኸ ኣባ ሰረቀ ብርሃን ኣባ ሰላማ ማለት እዩ ተቃውሞ ዝበዝሖም ዘሎ ዝብሉን ተወሰኽቲ ካልኦትን ክሪኢና ማለት እዩ። ስለዚ ነዚ ቻናል ሓደሽቲ ዝኾና ናብ ኩሉ ክባፃሕ ብንፅህና ልቦና ክነዳምፆ ምእንቲ ሸር፣ ሳብስክራይብ፣ ላይክ ንግበሮ። እዚ ቪድዮ ተጀሚሩ ክስካዕ ዝውዳእ ድማ ተኸታተልዎ ኢኹም። ናብቲ ጉዳይ ከኣት እየ። ኣባ ሰረቀ ብርሃን በተደጋጋሚ ኣብ ፖለቲካ ተኣትዉ ኢኹም ይበሃሉ እዮም። ኣነ ብወገነይ ኣብ ፖለቲካ ከም ዝኣትዉ ልዕሊ ሃይማኖት ኣቐዲሞም ናብ ፖለቲካ ነገር ዋላ ኣብቲ ማሕበራዊ ሚድያታት ክወፁ ከለዉ ትኩረቶም ኣብ ፖለቲካ እዩ። ንሕና ኸ ኣብ ምንታይ ደረጃ ኒና? መንበረ ሰላማ ተመስሪቱ እንታይ ለውጡ መፅዩ? ጉዳይ ፖለቲካ ኸ ከመይ እኒኦ? ጉዳይ ፖለቲካ ተጸሊኡ እንድሕ መንበረ ሰላማ ተመስሪቱ እንድሒ ኣብ ፖለቲካ ንኣቱ ኮይና ካፍቶም ካልኦት ንኣብነት ኣብ ፖለቲካ ኣትዮም እዮም ዝበሃሉ ኣብ ናይ ኢትዮጵያ ቅዱስ ሲኖዶስ ዘለዉ ጳጳሳት ብምንታይ ተፈሊና? ናይ ምእመን ነፍስኻ ኣብ ምንታይ ደረጃ ኣላ? እዚ ብደንብ ብትኩረት ክሪኢ ኣለና። ምንም ዓይነት ናይ ግሊ ጽልኢት የብልና። እንታይ ደኣ ንሕና ዝተሓሳስበና ጉዳይ ቤተክርስትያን ስለ ዝኾነ ቅዱስ ጳውሎስ ኩሉ ግዜ ኣነ ዝተሓሳስበኒሲ ስለ ቤተክርስትያን ጉዳይ ይብል ቅዱስ ጳውሎስ። ስለዚ ኣብ ፖለቲካ ጉዳይ ኣለዉ። እዚ ጥራሕ ኣይኮነን። በተለይ እዚ ኣዶናይ ዝበሃል ሓውና ያው ናይቲ ቲክቶክ ኣዋርድ ኣሸናፊ ብምዃኑ ኣብኡ ብጣዕሚ ኣመስጊኑ ንወላዲተ ኣምላኽ። ኣባ ሰረቀ ብርሃን ድማ እንታይ ኢሎምጎ ስውን ክሪኦ ንምንታይ ከተቃወሞም ተናዲዶም ክሪአና ማለት እዩ። ስለዚ ጉዳይ ፖለቲካ ተይልና ብጣዕሚ ሰፊሕ ግን እታ ዘለና ሕዚ ንኣብነት ናይ ወቕታዊ ጉዳይ እስኪ ንረእያ። مستعمر ናይ እግዚአብሔር ፍቃድ ኮይኑ ኩሎም መቃልስቲ ፕሬዝደንት ኢሳያስ ክንድዝ የለው ኢልካ ኣይግመት ክንደን ናቱ ዕድመ ግን እንዳወሰኸ ኣብዚ በፂሑ ኣሎ። ሳምሃው ዘ ኤንድ ኦፍ ዘ ዳይ እግዚአብሔር ኣምላኽ ከዓ ድማ ስሩዕ ስራሕ ስለ ዝኾነ ብስሩ ንኤርትራ እውን ሓድሽ ምዕራፍ ንሆርን ኦፍ ኣፍሪካ እውን ሓድሽ ምዕራፍ ንትግራይን በተለይ ንትግራይን ኤርትራን ከዓ ድማ ሓድሽ ዝኾነ ነገር ክመፅእ ይኽእል እዩ ዝብል ተስፋ ኣለኒ። እንታይ ትማል ካሊእ ነይሩሎም ዓንቲ ክቅይር ዝኽእል ስለ ዝኾነ እዚ ከዓ ናይ መለኮት ቃል ኣይኮነን ዘይቀየር ኣይኮነን ትማል ዝነበረ ስታንድ እንተደ ብትግራይ ይኹን እንተደ በቲ ይኹን ክቃየር ይኽእል እሞ ኣነ ብኡ እየ ዝሪኦ እየ ዝለክ ዘለኹ እንተዛእዝየለ ግን መሬት ናሕቢዝ እንዳሃለወ እዚታት እንዳሃለወ ወይ ካብ እዚ ተገርና ከመይና ኢና ዘረ ወይ ድማ ከምዚ ገርና so what should we do እዩ how can we solve the problem? ኣብዛ ቪድዮ ከም ዝረኣናያ ስለ ጉዳይ ፖለቲካ እሱ ድማ ጉዳይ ናይ ኤርትራ ዋላዋና ዘሎ ሃዋህው ፖለቲካ ብኸመይ እዩ ኣብ ዝብል እዮም ኣድዮም ተናጊሩ። ግን ሓደ ሕቶ ኣለና ኣነ ውድዩ ብዙሓት እውን ክቕልዱ ንሪኦምና ወይ ድማ ዝተፈላለየ ነገር ስለ ናቶም ክንንገር ንሰሚዕና ኣብ ጉዳይ ፖለቲካ
ግን ከም ሓደ ሊቀ ጳጳስ እንተኾንካ ኣብ ሚድያ ወፂኻ ስለ ነገር ሃይማኖት ወይ ድማ ምእመናት ኣብ ሃይማኖት ከመይ ኢሎም ይጸንዑ መንግስትን ርስቱን ናይ እግዚኣብሔር ከመይ ገይሮም ይወርሱድና ክነድህብ ዘለና ስለ ፖለቲካና ክንዛረብ ዘለና ምድራዊ ሓላፊ ጠፋይ ትኽክል እዩ ኣብ ምድሪ ዘሎ ምሕደራ የድልየና እዩ ምሕደራ ተዘይተስተኻኺሉ ብሃይማኖትካ እውን ትደክም ኢኻ ቤተክርስትያንካ ሃይማኖትካ እውን ተዓኒኻ ዘጋጥመና ግን ብዙሕ ሰዓት ፖለቲከኛታት ኣብ ዝበዝሕሉ ንሕና ኣቲናው ልክዕ ከምኣቶም ክንነጋገር ከና ፍትሓዊ ድዩ ፖለቲከኛ በዚሕ እኮ ለውጥ እውን የምፀናን ክፍኣትናሲ ወይ ድማ እተነጋግራ ስልትና ካብ እግዚኣብሔር ዝረሓቐ ስለ ዝኾነ እንታይ ኮይና ትፀገም እውን መፂና ክልወጥ ይኻኣልና ብምድራዊ ምሕደራሲ ክንልወጥ ይኻኣልና ስለዚ እዞም ኣቦ ፊት ንፊት ገኒሖም እንቶም መራሕቲ ብፅድቂ መንገዲ ንክጓዓዙ ንምንታይ ዘይገብሩ ኣብ ፖለቲካ ጥራሕ ንምንታይ ይገብሩ ፈቆዶ ሚድያ ዝፅውዕሉ ምክንያት ንምንታይ እዩ ተኢልና ናይ ፖለቲካ ጣልቃ ኣታውነት ስለ ዘለዎም እዩ በዚ ምክንያት ድማ ማንም ሚድያ ይፅውዖም ኣሎ ኣብ ናይ እግዚኣብሔር ስራሕን ኣብ ናይ ምእመናን ምሕላውን ምንክብኻብን ጥራሕ ዘድህቶ ኮይኑማ ዓለማዊት ፖለቲካ ኣይትፅውዕካን እያ ዓለም ንዓለም እያ ትፈቱ ማለት እዩ ስለዚ እዚ ትኽክል እዩ ያው ኩላትና በዓልትና ንገምግም እስኪ ካልእ ድማ መወዳእታ ናይ ኣዶናይ ጉዳይ ከልዕላ እየ ቅድሚያ ግን ትኽፍተታት ዝፍጠር ዘሎ እንታይ እዩ ንርኢ ኣባ ሰላማ ወይ ድማ ኣባ ሰረቀ ብርሃን ማለት እዩ ብጣዕሚ ተቃውሞ ኣብ ማሕበራዊ ሚድያ ምስ በፅሖም ጥበብ ይብራህ ቴሌቭዥን ኩልና ንፈልጦ ኣብ ልዕሊ ኣባ ሰረቀ ብርሃን ዝለዓል ዘሎ ተቃውሞ ብፖለቲከኛታትን ተቃውሞ ናኦም ይለዓል ኣሎ እዩ ብምእመን ኦርቶዶክስ ተዋህዶ እውን ተቃውሞ ይለዓሎም ኣሎ እዩ ስለዚ ተኣይሉ ዘሎሱ ጥበብ ይብራህ ቴሌቭዥን ሚድያ ናይ ኣባ ሰላማ ወይ ድማ ኣባ ሰረቀ ማለት እዩ ሰረቀ ብርሃን እቲ ቅዱስ ስእሎም ብዘይኮነ መንገዲ ዝግበር ዘሎ ክንቃወሞ ይግባእ እዩ እንታይ ኢሉ ይፀውዕ ዘሎ ቅዱስ ስእሎም እግዚኣብሔር የርኢኹም ቅዱስ ኢሉ ነቲ ስእሎም ፀዊዕዎ ነቲ ስእሊ ናይ ኣባ ሰላማ ኣባ ሰረቀ ብርሃን ቅዱስ ኢልዎ ሓደ ናይ ቅኖና ጥሕሰት ኣብዚ ተፈፂሙ ኣሎ ህዝቡ ቅዱስ ዝብል ስም እትህብ ቤተክርስትያን ጥራሕ እያ ሓደ ክጅመር ከሎ ሊቀ ጳጳስ ዳ ይኹኑ ብቲ ተመሪፆምጎ ዘሎ ኣባ ሰረቀ ብርሃን እምበር ቅዱስ ተባሂሎም ክፅውዕ እውን ኣይኽእሉን ብፁእ ተባሂሉ ፅዋዕ ሓደ ሊቀ ጳጳስ ኣብ ምድሪ ብኣካለ ስጋ ናሃለወ ቅዱስ ተባሂሉ ዝፅዋዕ ፓትርያርክ ጥራሕ እዩ ብፁእ ወቅዱስ ኣቡነ ማትያስ ተባሂሎም ይፅውዑ ስለዚ ፓትርያርክ ጥራሕ ቅዱስ ተባሂሉ ብሕታዊ ዝምድሪ ብኣካለ ስጋ ናሃለወ ይፅዋዕ ካብኡ ወፃኢ ግን ቅዱስ ተባሂሉ ዝፅዋዕ ካብዚ ዓለም ምስተፈለየ ቅድስቲ ቤተክርስትያን መፅናዕታ ኣካይዳ ብመንፈስ ቅዱስ መሪሕነት ቅዱስ ተኮይኑ ቅዱስ ተባሂሉ ይፅዋዕ ስለዚ ቅዱስ ስእሎም ድሕ ተባሂሉ ናይ እመቤታችን ቅድስት ድንግል ማርያም ስእለ ድኖ ቅዱስ እዩ ናይ ቅዱሳን መላእክት ስእለ ድኖ ቅዱስ እዩ ንኣብና ኣርጋኦም ተክለ ሃይማኖት ቅዱስ ገብርኤል ቅዱስ ሚካኤል ቅዱስ እዩ ናይ መድኃኔዓለም ኣምላኽና ናይ ስሉስ ቅዱስ እዩ ሙዚ ነዋዳድር ማለት ድዩ እቲ ስእለ ድኖ ምስ ይፍውስ ኢና ዝብል ክንከድዩ ቅኖና ጥሕሰት ይፍፀመሉ ህዝቡን ስለዚ ጥበብ ይብራህ እኮ እዩ ከምዚ ዘሎ ጥበብ ይብራህ ባዕሉ ክፍተት ኣለዎ እዩ ስለዚ ሓደ ኣብዚ ዓብዪ ፀገም ኣጋጢሞ ኣሎ ስለዚ እቲ ፀገም ይእረም እንተይኮነ ዘሎሲ ይገድድ ኣሎ ማለት እዩ ይገድድ ኣሎ ስለዚ ሕዚ ድማ ናበይ ክወስደኩም እየ ብዛዕባ ናይ ሓውና ኣዶናይ ኣዶናይ ሓውና ንፈልጦ ኢና በተለይ ምስቲ ሕዚ ዘሎ ኣሸኒፍዎ ዘሎ ናይ ቲክቶክ ኣዋርድ ብሓበሻ ህዚ ብጣዕሚ ተፈሊጡ ዘሎ ሓውና እዩ ግን ብዛዕባ ኣዶናይ ኣባ ሰላማ ኣባ ሰረቀ ብርሃን እንታይ ኢሎም ተናጊሮምጎ ንርኢ እዩ
ጊዜታው ካናዳ መጽዩ ይስሙ ገሪኑ ዝኔ አዶናይ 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 ብሎ ማርያም ማርያም ባል ደስ ይብል እግዚአብሔር ጋር ማለት መድገለም ባል ዝብል ክብስ ትላለኹም ነገር ግን ጥንቃቄ ዘድልዮ ነገር ብዙሕ ኣሎ ርእሲ ሒዘ መጽይ እዴ ቢደረቅ ነገር ይመጹን ብትቃወመካ ነገር ይመጹን ነገር ግን ጽቡቅ ጽቡቅ እናረየካ ጽቡቅ ጽቡቅ እናተዛረበልካ በውድማ በውልካ አደሞ ሌላ ነገር ካሊካ አደሞ ንስንስስ እናበለልካ ይትኸ ዳሓርቲዮቶም እናተረስዑ ዚናወጽ ይትኸ ዳሓር ክትምልሶ ይትኸል ታበዝራ ረባ ታበከዳደና ታበት ብጻዕ ባህላዚዮም ጥንቃቄ ከም በዓል አዶናይ ዝመስሉ ካልኦቱን ስዕብዎ ዘለው ደቅና ንዓቶም ዘይመስሎም ክኾኑ ይኽእል ንሕና ሼፕ ክንገብሮም ይግበልና أوزي كلها ناس سمعناين نمنت أيام على أدوناي تناديهم حدا أدوناي والكسوي والكسو سلطان أجندا غيرنا خنا أطينا ورنا جين والكسب بخمومهانو حدا كافتنا يجزي أجر مدهاني علم عملنا أواجع حداي سلذي أواجع من حلو حلفنا تلو مبتة أواجع حلو كم زلا نقدس بطرس أو يوحنا سفنجيل ودعتا أواجع حلو كم زلا أواجع ماله مؤمناني سلذي أواجع ميم كحلو زقبه سلذي عميديا وصيام اليوم سلا أدوناي زل خفتة خنا قرلس وي بوشت مسمر جيرهم وي رخيهم بسنة سرعات كنا جاجر وخ مخرو وي جبا أدوناي مريم بلق دهر بعلو تنجاجر دي حدا كاناي أقل قال خرصص النجاجر أي كون دمت أدوناي كفتة كل وي خليو كاي جميرو بزح خفتة لنا أدوناي حاوناون كفتة كل وي خلي جين دما هيمانوت مسكيري كفتة كم دلوون تناجيري حتى أتنيا يلو جين نايلبو نجار إجزاهيري فلتو زين دليو كبهلنا وصل زول عكايداتها تلوو إياه زيهم كان بمخرخ قلنا حلو جيجا يتوهاي جين أدوناي حدا نجار زجورة له أفتي شلمات جزا مسلم حواتنا بروتستانت كالو ذي أمنو أرثوذكسيين إنهالو نولاديتا أملاك دس دنجل مريم سنجين بدفرت تايلس أويعو ندامت مريم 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 سموان ترالو وليم فيديوين كتملكتاچو مريمن سال تناغري አላቅም ሁሌ ምላሴ ላይ ያለች ሳልዋሽ ነው እምናገረው እቆምላታለሁ እሷ ነች እዚህ ደረጃ ያደረሰችኝ ማርያም እላለሁ ሁሌም ማርያምን ደስ ብሎኛል ስላሸነፍኩኝ ማርያምን ደስ ብሎኛል እዚህ ስቴጅ ስለቆምኩኝ ማርያምን ደስ ብሎኛል እዚህ ደረጃ ስለደረስኩኝ እግዚአብሔር የተመሰገነ ይሁን ማርያም አመሰግንሻለሁ እናመሰግናለን አዶናይ የታባቱ ኦኬ በመጨረሻም يقرمي باي إتان فتوى ناي دحنتنا مخنيات دنجل بكلية بسجان بنفسن دنجل وتر دنجل ناجزي أهير أدو عملها ناجزي أهير بأكل السجات تجلسوا عم مسكال تسائلوا نتأنت ذهنا ناي نتأنت أدى نتأنتنا ولا ريت أملخ أو كرمي بزح عينت من الذل هذي يمسكر من يزيع أتيو ذناجر عندهم نخلو من التخت استفلا لإمن الذلو نخل زي معرنة نمفتار مزحتي سوتا يقبر ويما راح يكون قال فتاري لي توا كون الناتي ترجمه ناي فتار الثمجين منيو قلت أيقورون معنا عاوزين نهيك دي أهي ردة كاودا نهيك دي أهي رمسجني لحليفو ولا لي تعمله بك الكيدانا بوصلتها كما جيرانا ذي الدرجة دي همزة صحتها يجي مسكرني سلازي ازي بمسكاروسي كم زيركا نافنقا فايتو بدو حريقو خالي جيغا فطر يفتر عين فلتن اكيد نريو قداي اسكي نحسب اسكي اتبلع عسب زبهال نشتيوها اسيدي خونن جنة منقسنا نخاعتو بصولة عزدقفتو جنة زعتو منقسة سمعتك على حر يا أتوا عجنا ذلوا ده حر من قصة ما ذاتي فلذي مريم نمن تايب إلكا نوع صاموتها كحدا ليك أب أس
ዘይትጽበዩ ጉዳይ ብጣዕሚ ግን يحزن يبايو ሊቃውንትና ብጥበብ ተራቂቆም ስለ ወላዲት አምላክ እዮም ከረዱና ዝግቦ ነገረ ማርያም ነገረ ክርስቶስ ነገረ ቅዱሳን ተራቂቆም ፍቅሪ ሃይማኖትና ከረዱና ይግባ እምበር ውጥም ፈቀደ ዝበለ ሓደ ሰብ ግለሰሲ ትክክል ድዩ ንኣብነት ሓደ ሓውና ኣብ ማሕበራዊ ሚድያ ጠፊነን ድምፂ ኮይና ይንፈልጥ ነው ኮይኖም ጎ ይፈልጡ ኣብ ማሕበራዊ ሚድያ ጠፊኡ ዝንዮ እስካዓዚ بعد تجوز خميلة توكلها دق خميلة مش هقوله كلنا نفرط أقوي أما حرام دي أطفي الدنيا سلذي كمل حسي كل جزسي أيفلني ياخد كله نم منعسي ولده ممهارك خون خالي ولا دي تعملكونكم بأنا بدخماتون تسوعكوا إن أبا هرياقوت إن قدس ياريد إن أبا جيرج زغاسيتا إن قدس إفريم سرياوي قالوا قدسان زمسغنوا سمايان ملائكت زمسغنوا مدران دك آدم زمسغنوا قدس جبريل كو زرزير خودة زيخل مسغانا تايليو بحات صير منقد تناغيرو تفسيف سيت أو ملئت تصغا ناي تصغا ملئت دلك ملئت تصغا نتمولو ببحري زخوان እግዚአብሔር أما هتصنات شكن ወላዲት አምላክ ነዚ እዩ ማርያም ኢሉ ፀውዒ ጅንዮ ስለዚ ከምዚ ይግበር ዶ እዚ ኩሉ ናዚ ደረጃ እዚ ዝወስደና ኣሎ እንታይ አይተልና ምኽንያት ስለ ዘሎ እዩ ሓደ አዶናይ ብኢትዮጵያውነት ይኣምን እዩ ግን ንትግራይ ድማ ብስፈሻ ዝተወለደሉ ዓዲ ምዃኑ እውን ይፈቱ እዩ ግን ዝተናገሮም ነገራት ኣለዉ ኢትዮጵያ ስለ ዝበለ ብኡ ደኾን ከፊእዎም ይኾን ምኽንያቱ ሓደ ኣፍትና ዕርቂ ኸይዲ ዘየለዎ ቦ እዮም ነዮም ኣብ ምትቻት ኣብ ካልእ እዮም ዝርከቡ ዘለዉ ንምንታይ ትችት ክንመሃር ንሕና ትችት ሕማቕና ሃሎ ናይ ፅሊ ግድግዳ ከነፍርሶ ይግባእ እምበር ኣቦታትኩም መርኣያ እዮም ክኾንና ዝኽእሉ ሕልፍ ሓሊፉ እኮ ከምዚ ገይሮም ዘውዝንዮ መፅሓፍ እዚ እዚሲ ኣብዚ ዝንያ ኢትዮጵያስ መን ምዃና ኢትዮጵያ እታ ናይ ዝንያ ኢትዮጵያስ ኣይኮነትን ኢሎም እኮ ተናጊሮም ነይዎ ኣሎ ስለዚህ ቱ ቪዲዮ ምስወፀ ድማ ብዝበለፀ ክንሪኢና ኣብዚ ናይ ኢትዮጵያስ መን እያ ኢሎም ክትንትኑና እዮም መርትዖ ካበየ ክመፅእ ሽዑ ክንሪአና ኢትዮጵያ መን ከም ዝኾነ ድማ ብድሕሪኡ ክንመፅእ ኢና ስለዚ ኣእምሮና ንምንታይ ኢና ፅና ዝፀበበት ዓዲ ክንገብር ንምኩር ስለዚ ኢትዮጵያ እውን ዝብል ስም ካበይና በእዩ ታሪክና ዓለ ሰፊሕ ታሪክ ኣለዎ እዩ ምክንያቱ ናይ ግድን ሊቀ ጳጳስ ስለ ዝኾንካ ኣበየይ ጥራሕ ተደማፅነት ክህሉ ዘሎ ክንብል የብልናን ኣባ ሰረቀ ብርሃን ድማ ከምኡ እዩ ነይሩ ኣብ ትግራይ እኮ ግጭት እናተፈጠረ እናሃለወ ክልተ ሓይልታት ተወለድቲ ትግራይ ኣብቲ ነገርሱ ብስነ ስርዓት ሚድያ ወፂኦም የተናገሩ ስለ ዕርቂ ግን እዮም ኣጥዮም ክናገሩ ዝግቡ ኣብ ትግራይ እኮ ክንደይ ግዕዝና እኮ ተኻይዱ እኮ እዩ ንምንታይ መዓልታዊ ገይሮም ስራሖም ዘይሰርሕሉ ኣብቲ ናይ መጀመርያ ዝረኣናዮ ፖለቲካ እኮ ናይ ኤርትራን ናይ ዓድናን ክትንትኑ ከሎ መጀመርያ ፍቅሪ እግዚኣብሔርን እዮም ድዮፍቶም መራሕቲ እዚኣ ከምዚ ትኾንያ እዚኣ ከምዚ ትኾንያ ተልነካ እኮ ብስጋዊ ዓይኒ እኮ ኢኻ ትኸለኻ ኣብዚ ዓዲ እኮ ወይ እግዚኣብሔር መንፈስ ክሓድሮ እዮም መርሒ ወይ ድማ ናይ ዲያብሎስ መንፈስ እዩ ዝሓድሮ ሓደ መርሒ ናይ እግዚኣብሔር መንፈስ ተሓዲርዎ እኮ ፅልአ ይሰብኽ ኩናተ ይሰብኽ ዘረይነተ ይሰብኽ ታዳ ይሰብኽ ሓድነት ፍቅሪ እዩ ዝሰብኽ ሓደ መርሒ ንምእመኑ እዩ ዝግደስ ሃንጊ ግዕዚስ ምሕደራ ንኽጠፍ እዩ ዝገብር ሓደ መርሒ ንሪኦ ዘለና ኸዚ ድዩ ስለዚ ካብ እግዚኣብሔር መንፈስ ድዩ ትዘጋጥመና ዘሎ ካብ እግዚኣብሔር መንፈስ ይኾን ካብቲ እኩይ መንፈስ እዩ ካብ እግዚኣብሔር ዝረሓቐ መራሒ ክመፁ ከለዉ ወይ ድማ ህዝቢ ካብ እግዚአብሔር ናርሓቕ ኸድ ከሎ ካብኡ ዝወፀ ውላድ ሽዑ ድማ ናይቲ ዘርኣኻዮ ኢኻ ትዓፅድ ስለዚ ውድቀትና ካብ ግዜ ናብ ግዜ እዩ ዝሰፍሕ ዘሎ ስለዚ ንሓቂ ክንቀውም ኣለና እቲ ሕማቕ ድማ ክንቃወም ኣለና እቲ ፅቡቕ ድማ ክንድግፎ ኣለና ሚዛናውነት ድማ ክህልወና ኣሎ ስለዚ ንኣብነት ኣዶናይ ማርያም ኢሉ ብምፅውዑ
ደስ ዝብል ተግባር ኢልካ ትነግሮ ጌጋ ዘሎ ኣካል ድማ ዜን ክስተኻኸል ኣለዎ ኢልካ ፍቅሪ ብዝኾነ መንገዲ ትናገር በቃ ሃናፅ ማለት እዩ ምክንያቱ ጌጋኻ ዝነግረካ ሓደ ታዩ እሱ ኢቱ ብሉፅ ዓርክኻ ይብል ቅዱስ ዮሃንስ አፈወርቅ ብድፍኑስ ኢልካ ተኣትኻ ግን እቲ ፅቡቕ ነገር እውን ሒዝዎ ንኸይኸይድ ንኽጠፍእ ምግባር ማለት እዩ ስለዚ ኣቦታት ክገብርዎ ዝግብኦም ተልእኾኦም ዘይኣመነ ንኽኣምን ኣብ ፕሮቴስታንት ኣብ ሙስሊም ዘለዉ ኣእሚንካ ናብ ክርስትና ኦርቶዶክስ ተዋህዶ ኣትዮም ክጥምቑ ብትምህርቲ ክፀንዑ ምግባር ዘለዉ ኦርቶዶክሳውያን ፀኒዖም ድማ ቅዱስ ሥጋውና ክውርደሙ ተቐቢሎም መንግስቲ ንኽወርሱ ምግባር እዚ እዩ ናይ ሓደ ናይ ሃይማኖት ኣቦ ተልእኾ ካብዚ ወፃእ ተልእኾ የብሉ ዓይነ እግዚኣብሔር ዝበሃሉ ካህናት እዚ እዩ ኣብ ግብረ ሐዋርያት ምዕራፍ 20 ቁጥሪ 28 ከምዚ ኢለና ስለዚ ንርእስኹምን ነታ ክርስቶስ ብደሙ ዝተቤዘዋ ቤተክርስቲያን እግዚአብሔር ንኽትሕልው መንፈስ ቅዱስ ኤጲስቆጶሳት ገይሩ ኣብ ዝሸመኩም ነቲ ኩሉ መጋሶን ንባዕልትኹምን ተጠንቀቑ እዩ ሓልው ማለት እዩ ኣባጊዒ ሓሉ ዘለኒ ቅዱስ ጴጥሮስ እግዚአብሔር ኣምላኽና ኢየሱስ ክርስቶስ ዝተናገሮ ንኩሎም ክስከዓዝ ንዝመፅን ዘሎ ናይ ቤተክርስቲያን ኣገልገልቲ ዝተነገረ ኣምላኻዊ ቃል እዩ ስለዚ ብኻልእ ግዜ ብሓድሽ ቪድዮ ክስከዓዝ ዝመፅእ ናይ ኣቦታትና ኣምላኽ ቅዱስ እግዚአብሔር ዝተኸበረን ዝተመስገነን ይኹን